عزوز سلامتنا تقبلوا نايزا يوتيوب channel تعزبتي كمي تصنحوا نزقوان زدلنا زيناتات حيزلكم قريبا لخو نمكتالكم بخبر عدم كبرات سماعتي بركت بلو وانا امنات سبر حبريتاتات بناي ساعتاتا فلالاي نابيتو بهتوت مستصعانو اقدموا ملقت ويدما نوتيفيكيشن نخبط حكم نزا يوتيوب channel سبسكرايب بمقبر ناي دول ملكت متواقع ترسعوم نابتي سبر حبريتا مسنا مرح حج بستسمع حبريتاتات مسرت إيران بمتصاب بهرمز نمحلاف قبل على فتنا مراقب تخصي كم زخفتت تتصبتي بلام كافيتاتو زصنحت متصاب بهرمز داغماي كم زعصوتون او جالم نزي ترف كينات تدالي لخو كتبلون افليت اتركبلم كساب حجي امر رخب تحفاشات زي ترايو منفساو مرح ايران اياتولا مجتبى كاميني هصوص مغلص اوصيام اللوم ام مغلصيوم كم زبلوا سراويتهم تدالي كم زلون اتسمع مكراس تخصي اب زغصل ربع زبقع بمخانو دحيرو سممع تزي قتيلو ناملو خينات كان اتينا يلومالوم بزوم زعباتات بزملكت بزرزر اسمعكم حبريتا كليم مصاب بهرمز معصاو سعيبو بريزيدنت امريكا بزعبات غداي زهابو مغلصون ازرارا بخوينلوم بتخالي وغن نغرات دفيام تمصيومن كنات داغماي زولع انت دا خوينو قيح بحرن مصاب بوباب المندبن ملء بملء كم تعصو ايران لو مشات افليطات ركبالام نايران مرخب تحفاشاتون ازيز فرس صبصاب حيزن وصينا لهم بفلاي مصاب هرمز كم تتعصو باب المندبن قيح بحرن معصاو تا عينت زسنبد قلولاو اب عالمنا كسعب كم زخلون بزرزر زوصا حبريتا بسفيحو زسمعكم كخونيم بتخالي وغن كبرى سمعتي اسرائيل اب ليبانوس زنبرتو بيጫ مسمر كم زتتحسون افليطات ركبالام بزعبازن كالوتن حبريتاتا لو كساب موداتا حبيركم نصنحو زرزر حبريتاتا دمصو حبيرنا نكتاتلم بفلمام تخفيتو زنبره ناي سلام هواهو ترايو زنبرو لزوبا هرمز داغماي نوطري كمزا اتو تسمع لهم ايران ون كفيتاتو زصنحت مصابو هرمز ملو بملو كمزا عصوتو افليطات ركبالم نتمصابو نمقراص ابز فتنا مراخب تخص كمزا خفتتو انت غليصلهم وكيل زينا إيران حلوا سورة إيران بمتقاس هرمز ملؤ بملؤ كم استعصوت صبتي بلوم نا إيران مغلصي كم زبلو انت دا اخوينو حيلتات امريكا نتمصابو معصاوم صعيبو ناي زخونات موداتا كساب زرام مصابو هرمز نخلن مراخب عصو كينو كصنحي بلم إيران مصابو هرمز معصاوا دحر محبرا بمصابو هرمز كتحالف ابلع لفتنات حانت مركب حاله تخص كم استخفتت تصبتي بلوم لمو مشت سراويت بريطانيا ابزوصو سبر حبريتا امصابو هرمز بقربا ابلع لحانت مركب حيلتات إيران متقعت كم زفنو افليط يركبالهم إيران تمال مشت مصابو هرمز تخفيتالو بزبل ابزوصاتو زينا انقو عقسوكم كبلون ني إيراب كساب من ادزبصحون بريزيدنت امريكا دونالد جي ترامب ابز حج ساعات إيران مصابو هرمز داغماي نخعصم موسانا سيعبو بزعبات ጉዳይ ካብ ጋዜጠኛታት ምስተሓቱ ኣዘራራብ ርእይቶ ሂቦም ኣለዉ ፕሬዝዳንት ትራምፕ ኣብ ዋይት ሃውስ ንጋዜጠኛታት ኣብ ዝሃብዎ መግለጺ ኢራን ነዚ ቁልፍ መስመር ባሕሪ ብምዕጻው ዘድሊ ትንክሕቲ ክተርኢ ትፍትን ከም ዘላዮም ገሊጾም ይኹን እምበር ኣብ መንጎ ኣሜሪካን ኢራንን ዝካየድ ዘሎ ዝርርብ ገና ኣብ ጽቡቕ ኩነታት ከም ዘሎን ቴህራን ንዋሽንግተን ከተጸልም ከም ዘይትኽእልን ከረጋግጹ ፈቲኖም ኣለዉ ፕሬዝዳንት ዶናልድ ጂ ትራምፕ ወሲኾም ዋላ እኳ ምዕጻው ወሽመጥ ዓረብ እንተሃለወ ምስ ሰበስልጣን ኢራን ዝግበር ዝርርብ ግና ገና ይቕጽል ከም ዘሎዮም ሓቢሮም እቶም ፕሬዝዳንት ብተወሳኺ ኣብ መወዳእታ እቲ መዓልቲ ብዛዕባ እዚ ጉዳይ ዝያዳ ዝርዝር ሓበሬታ ከም ዝዝርግሑ ኣፍሊጦም ኣለዉ እዚ ናይ ዶናልድ ትራምፕ መግለጺ ኣብ መንጎ ክልቲአን ሃገራት ዘሎ ፖለቲካዊ ወጥሪ ሕጂውን ብድሕሪ መጋረጃ ይዘራረባሉ ከም ዘለዋ ንምርኣይ ዝፍትን ዋላ እኳ ተኾነ ዘሎ ወጥሪ ግና ናብ ዕጥቂ ምምዛዝ ከም ዘምርሕየን መራኸብቲ ሓፋሻት ጸብጺበን ዝርከባ ዘለዋ بز تأساسر زينا كساب حجي أمحبرا مرخبيتات بأكل كرايو زي كالو لعلواي مراح إيران حادش مجلس أو تيامالوم دحر متابعهم لعلواي مراح إيران كينوم زتمزوزو مجتبا كوميني حادش مجلس كم زوتو مع خانات زينا أتهاجر حبيراني لكابالوام حدش لعلواي مراحي إيران كاب مقابت شمونتا ازو شمات كاب زرخبلو جميرو بأكالاي ترأينو فيديو فوتو يخون نايدم تمال اختوان يوتون كموت يتدما بزعبا خونتا تعنو ام زخون حبريتا سلازيلا قالي ام بيهوت كم زيلو كتارات ارو جميرو مير كابالوم يخون مبرك المحجي رابعا جيزي بتو مراحزتوها بمجلس إيزبل مال اختتلا إخلوم لومو انت مساسا لمجلس إن هزب تزرقي حير كابالوم مجلس يوم كاب تقدم حجي زوت او زتفليت حستو زيبلو خوينو كينات انصار امريكان اسرائيلن كقصل مخانوني اوجم مجتبا ابتي ابوم زتقتلوا مدقعت كم زتغدو بسفيحو كنغر صنيحيم سبب مزي ايران از مقداتي اب اغروم كم زلو كان تغلصو حالواتهم گن كساب حجي ميستر كويني قصيلو زركب زلوم آياتولا مجتبا كاميني حجون انتخونا اتخينات نمقيصال اب ملؤ مدلوا نركب بزبل دحر مغلاصوم زررب سلام
ዘይሰምር እንተደኣ ኮይኑ ድሌትና ዘይፍጸም እንተኮይኑን እቲ ኩናት ክቕጽል ይክብልዮም እዮም ብዕቱብ ኣፍሊጦም ከም ዘለዉ ተገሊጹ ዘሎም። በቲ ኻሊእ ወገን ኣብ ዓለም ለኻዊ ቁጠባዊ ስጋኣት ምስ እንሓልፍ ናይ ዩናይትድ ስቴትስ ኩናት ስጉምታት ምግዳድ ሲዒቡ ቀይሕ ባሕርን ባብኤል መንደብን ከም እትዓጽዎ ኢራን ኣፍሊጣ ትርከብ ኣላ። ኢራን ንዓለም ወሰንቲ ቦታታት ዝኾኑ ቀይሕ ባሕርን መጻብቦ ባብኤል መንደብን ብምዕጻው ወይ ድማ ክዕጸው ይኽእሉ እዮም ዝብል ስጋኣት ምህላው ኣብ ዓለም ለኻዊ ጂኦፖለቲካውን ቁጠባውን መዳያት ኣዝዩ ዝኸፍአ ቅልውላው ከስዕቢ ዝበለት ኮይና እቲ ናይ ባሕሪ መስመር መጥቃዕታት ደፊኡ እንተመጺኡ ከም እትርግጦያ ኣፍሪጣ ትርከብ ዘላ። እዚ ስጉምቲ ኣብ ዝሓፀረ እዋን ኣብ መላእ ዓለም ዘለዉ ናይ ቀረብ ሰንሰለታት ከቋርጽ ይኽእል ብዝብል ናይ ኢራን ፕረስ ቲቪ ዝጸሓፈ ኮይኑ ብቐጻሊ ድማ ናይ ቁጠባን ሎጂስቲክን ናይ ሓይሊ ባሕሪ ቅማረታትን ናብ ዘይልወጥ ደረጃ ከብጽሖም ብዝብል ይገልጽ። ኢራን ምስ ብምትእስሳር ሎሚ ምሸት ኣብ ዘውፅአቶ መግለጺ ከም ዝገለጸቶ እንተደኣ ኮይኑ ዝኾነ ይኹን ሽግር እንተደኣ ተፈጢሩ ወይ ድማ ኣብ ዝቕጽል ረቡዕ ዝዛዘም ቁራጽ ተኽሲ ሲዒቡ ኩናት ዳግማይ ተተወሊዑ ቀይሕ ባሕሪ ካብ እዋኑ ተፋነው ክትብል ኣፍሊጣ ኣላ። መንግስቲ ኢራን ቀይሕ ባሕሪ ንምዕጻው ምስ ሓይልታት ሑቲ ኣብ ስምምዕ በጺሑ መዓልቲ ይጽበ ከም ዘሎን መቁራጽ ተኽሲ ተተጣሒሱ ወይ ድማ እታ መዓልቲ እንተኣኺላ ኣብ ስምምዕ እንተዘይተበጺሑን ሓይልታት ሑቲ ንኢራን ወጊኖም ቅድሚ ሕጂ ከም ዘካየድዎም ሕጂ እውን መስመር ቀይሕ ባሕሪ ሙሉእ ብሙሉእ ከም ዝርግጥዎም ኣጠንቂቖም ዝርከቡ ዘለዉ። እዚ ከምዚ ኢሉ እንከሎ እስራኤል ቢጫ መስመራ ከም ዝተጣሓሰ ኣፍሊጣ ትርከብ ኣላ። ሓይልታት ምክልኻል እስራኤል ሎሚ ንግሆ ኣብ ደቡባዊ ሊባኖስ ቢጫ መስመር ከም ዝተጣሓሰ ኣፍሊጦም ኣለው። እዚ መስርሕ እዚ ንዕጡቓት ሓይልታቶም ካብቶም ኣብ ሰሜናዊ ሊባኖስ ዝርከቡ ዕጡቓት ከም ዝፈለዮምን ኣብ ምድረ በዳ ጋዛ ተመሳሳሊ ቢጫ መስመር ከም ዝሰኣሉን ሲኢሎም ከም ዝነበሩን ከም ዝዝከረን ገሊፆም ኣለው። ወተሃደራዊ ሓይልታት እስራኤል ኣብ ዘውፅኦ መግለጺ ዝኾነ ካብ ሰሜን ዝመጽእ ዕጡቕ ሓይሊ ቢጫ መስመር እንተሰጊሩ ስጉምቲ ክውሰደሉ ምዃኖም እዮም ሓቢሮም። እንተኾነ ድሕሪ ሰዓታት ሂዝቦላ ነቲ ቢጫ መስመር ብምስጋር ነቲ ተኽሲ ዶ ምባል ከም ዝጠሓሶ ብምእዋጅ እስራኤል ኣብ ዝሓለፈ እዋን ነቲ መስመር ምክልኻል ንምጽራይ ስጉምቲ ከም ዝወሰደቱን ኣፍሊጦም ኣለው። ብተወሳኺ ተመሳሳሊ ስጋኣት ንምውጋድ ኣብ ዝተመርጹ መደበራት ግብረ ሽበራዊ መጥቃዕቲ ከም ዝፈጸሙ እውን ኣፍሊጦም ይርከቡ ኣለው። ክብራት ሰማዕቲ ናብቲ ኻሊእ ዜና ምስ እንሰግር ኤርትራ መንገዲ ኣየር ኢትሓድ ካብ ናብን ኣስመራ ሓድሽ መስመር በረራ ከም ዝኸፈተ ተገሊጹ ይርከብ ኣለው። መንገዲ ኣየር ኢትሓድ መስመራት ኣቪዬሽን ኣፍሪካ ዳግማይ ንምሕዳስ ንምስፋሕን ኣብ ዝሓንጽዙ ስትራቴጂካዊ ውጥን ንኣስመራ ካብ 7 ሕዳር 2026 ጀሚሩ ቀጥታዊ በረራታት ከም ዝጅምር ብወግዓ ኣፍሊጡ። እዚ ውሳነ ናይቲ ግዙፍ መንገዲ ኣየር ንኤርትራ እቲ ሃገር ብሰንኪ ድሩት ኣህጉራዊ በረራታት ትጸገም ኣብ ዘለተሉ ወሳነ እዋን ይመጽእ ብምህላው መስተረወት ህዝቢ ክኸውን ይግመት። ኣብ ዝቐረባ እዋን ብመንገዲ ኣየር ኢትዮጵያ ካብ ናብን ኣስመራን ዝህቦ ዝነበረ ኣገልግሎት በረራ ምቁራጹ ኣብ ልዕሊ ኤርትራውያን ግያሾ ጽቕጢ ፈጢሩ ጸኒሑ እዩ። ብመሰረት እቲ ዝተዘርግሐ ወግዓዊ ሓበሬታ ነታ ኣብ መዝገብ ዩኔስኮ ዝሰፈረት ብዘመናዊ ኣርት ዲኮ ስነ ህንፃን እትፍለጥ ከተማ ካብ ኣቡዳቢ 4 ግዜ ሰሙናዊ በርበረታት ምትእትታው ዓብይ ዝላን ኩሉ ሸነኻዊ ኣገዳስነትን ከም ዘለዎም ይግለጽ። እዚ ውሳነ መንገዲ ኣየር ኢትሓድ ነታ ንነዊሕ እዋን ምስ ውሱናት ዓለም ለኻዊ በረራታት ዝጸንሐት ሃገር ስትራቴጂካዊ መኽፈትን ድልድልን መገሻ ናብ ሃገር ማእኸላይ ምብራቕ ኤስያን ኪኒኡን ዝፈጥር እዩ። እዚ ብ17 ሚያዝያ ዝተዘርግሐ ወልቃዓዊ ምልክታ ኣካል ናይቲ መንገዲ ኣየር ኢትሓድ ኣብ መላእ ኣህጉራት ኣፍሪካ ዝገብሮ ዘሎ ሰፊሕን ዓብይ ዕላማ ዘለወን መደባት ምስፍሕፋሕ በረራታት ምዃኑ ይነጽር። እቲ መንገዲ ኣየር ጎኒ ጎኒ ድሕሪ ኣስመራ ቀጺሉ ናብ ኣክራ ጋና፣ ሌጎስ ናይጀርያ፣ ኪንሻሳ ሉምባሺን፣ ዲሞክራቲክ ሪፐብሊክ ኮንጎን ከምኡውን ሃራራ ዚምባብዌን ኣገልግሎት ከም ዝጅምር ገሊጹሎም። ብመሰረት እቲ ሓበሬታ እዚ ምስፍሕፋሕ በረራታት ኢትሓድ ምስቲ ኣብ ቀረባ እዋን ዝተገልጸ ዕብየት ቻይና ዝተኣሳሰር ኮይኑ ጻዕቂ በረራታት ምህላው ምስ ምብራቃዊ መንገዲ ቻይና ዝዓመቆ ሸርክነት ዝተመርኮሰ እዩ። እዚ ምዕባለታት ንኣቡዳቢ ኣብ መንጎ ኣፍሪካ በቲ ሓደ ገጽ ህንዲ እስያን ድማ በቲ ኻሊእ ኣብ ቀንዲ ኣፍ ደገ ብምቕማጥ ኣብ መንጎ እተን ብቁልጡፍ ዝዓብያ ዘለዋ ዞባታት ዓለም ዝያዳ ስሉጥ ምንቅስቓስ ኣቑሑት ወፍሪ ሰባትን ዘኽእል ምዃኑ እቲ መንገዲ ኣየር የመልክት። ብተወሳኺ እዚ መደብ ምስቲ ኣብ መንጎ ኢሚራት ዓረብን ኣፍሪካን ንዓበይ ዝኸይድ ዘሎ ቁጠባዊ ዝምድናታት ዝሰማማዕ ኮይኑ ኣብ ጽላታት ጸዓት ትሕቲ ቅርጺ ዕደናን ሎጂስቲክን ሓዊሱ ንግዳዊ ወፍሪ ሸርክነት እናደንፈዐ ይኸይድ ብምህላው ምዃኑን ተገሊጹሎም። ጎኒ ጎድኒ እዚ መደብ ምስፍሕፋሕ በረራታት ነቲ ኢትሓድ ምስ መንገዲ ኣየር ኢትዮጵያ ዝሰርሖ ስትራቴጂካዊ ሓበራዊ ስራሕ እውን ዝምልእ ኮይኑ ኣብ መላእ ኣህጉር ኣፍሪካ ዘሎ ምትእስሳር ዝያዳ ዘጠናኽር ምዃኑ መንገዲ ኣየር ኢትሓድ ኣብቲ ንሓድሽ መደቡ ኣመልኪቱ ዝዘርግሖ ምልክት ኣፍሊጡሎም። ዋና ፍጻሚ ስራሕ ኢትሓድ ኣንቶኖ ኣልዶነቤስ ናብዞም ዕዳጋታት ምስፋሕ ማለት ነዚ ኣብዚ እዋን እዚ ልዕሊ ትቀረብ ንሂሩ ዘሎ ጠለብ በረራታት ኣብ ግምት ዘእተወ መዋቕራዊ ዕድር ግብረ መልሲ ነመሃብ ምዃኑ ገሊጹ።
እዚ ምዕባለ በረራታት ወሽመጥ ዓረብ ነታ ኣብ ጽላት ኣቪዬሽን ብዙሕ ግዜ ብውሱን ዓቕሚ ክትንቀሳቐስ ዝጸንሐት ኤርትራ ካብ ናብን ምንቅስቓስ ተጓዓዝትን ሎጂስቲክን ጽዕነታ ምቅላል ዓብዪ ግደ ክህልዎ ከም ዝኽእል ይግመት። እዚ ሓድሽ መስመር ብፍላይ ነቲ ብብዝሒ ካብ ናብን ኤርትራን ዱባይን ዝግበር በረራታት ንኣሽቱ ነጋዶን ተጓዓዝቲ መሰረታውያን ኣገደስቲ ዘለዎ ኣብ ርእሲ ምዃኑ ብሓንቲ ደውታ ጥራሕ ናብ ሰፊሕ መርበብ በረራ እቲ ግዙፍ መንገዲ ኣየር ኢትሓድ ከኣትው ዘኽእሎም እዩ። እዚ ድማ ካብ ካልኦት ሃገራት ማእኸላይ ምብራቕ ናብ እስያ ብፍላይ ቻይናን ህንድን ኤሮጳን ኣሜሪካን ኣውስትራልያን ካናዳን ዝያዳ ስሉጥ ምንቅስቓስ ገያሾ ንግድን ወፍረን ዘመቻችእ ክኸውን እዩ። ብፍላይ ኣብ ዝቐረባ እዋን ኣብ ጽላት ኣቪዬሽን እቲ ዞባ ዘጋጠመ ብድሆታት ኣብ ግምት ብምእታው ምጅማር ሓድሽ መስመራት ካብ ናብን ኤርትራ ረብሕኡ ነቶም ብስራሕ ትምህርቲ ሕክምና ዝተፈላለዩ ማሕበራዊ ጉዳያት ካልእን ዝገሹ ተራ ዜጋታት ረብሕኡ እዙዝ እዩ። ቀዳመይቲ በረራ ነፋሪት ኢትሓድ ብ7 ሕዳር 2026 ኣብ ዓለም ለኻዊ መዕርፎ ነፈርቲ ኣስመራ ክትዓልም መደብ እውን ተታሒዙሎም። ነዚ ብዝምልከት ግን ዛጊት ብወገን ኤርትራ ዝተባሃለ ነገር የለን። ባርከስ ክቡራት ሰማዕቲ ነዚ እዋን ዘደለኽዎ ሓበሬታ ዝመስል ነይሩ። ብኻሊእ ዜና እስካዕ ንራኸብ። ሰላም።